ልቦና ክቡራትን ክቡራንን ሰማዕትና ንሎሚ ነቲ ከነቅርበልኩም ዝቀነና ዲፕሎማሲያዊ ምዕባለታት ኤርትራ ብዝብል ዝተዳለወ መደብ ንሎሚ ናይ መወዳእታ ክፋል ኢና ከነቅርበልኩም ኣብ ናይ ትማል ክፋል ሰለስቲአን ሃገራት ማለት ኤርትራ ኢትዮጵያን ሶማልን ሓባራዊ ናይ ቁጠባን ፀጥታን ስራሕ ንምስራሕ ከም እተሰማምዑ ብዝብል ወዲእና ነርና ንሎሚ ድማ ናይ መወዳእታ ክፋሉ ናባኻትኩም ነብሎ بعد 6 مسكرم 2018 ሚኒስትራት ጉዳያት ወጻኢ ሰለስቲአን ሃገራት ኣብ ጅቡቲ ናይ ስራሕ ምብጻሕ አካይዶም እዚ ምብጻሕ ነቲ ኣብ መንጎ ኤርትራን ጅቡቲን ተኸሲቱ ዝነበረ ዘይምርድዳ ብሰላማዊ መንገዲ ንምዕራፉ ብመንግስቲ ኤርትራ ዝተወስደ እወታዊ ድርጊት እዩ ብ18 መስከረም 2018 ፕሬዝዳንት ኢሳያስ አፈወርቅን ፕሬዝዳንት ሪፓብሊክ ጅቡቲ እስማኤል ዑመር ገለ ኣብ ጅዳ ሱዑድ ዓረብ ተረኺቦም ዝሓለፈ ምዕራፍ ዓጽዮም ኣብ ነባር ሕውነት ተመስረተ ሓድሽ ምዕራፍ ምትሕግጋዛዊ ዝምድና ክኸፍቱ ተሰማሚዖም ነዚ ርክብ ክውን ክኸውን ዝሓገዙ ንጉስ ሳልማን ዓብደልዓዚዝን ወራስ ዓራስ ሱዑድያ መሐመድ ቢን ሳልማንን ኣመስጊኖም ብዘይካዚ መራሕቲ ኢትዮጵያን ሶማሊያን እውን ዝምድና ኤርትራን ጅቡቲን ናብ ንቡር ንምምላስ ዓቢ እጃም ኣበርኪቶም እዮም وقيري غيران تميمي ستايا سلامت كلحني أتوريتك كباريني كحلو تدلم مالسني كحلو تدلم مالسني حتى ملعال إجداء دحرس ممع سلام قبل على إيرترا استبينا إجداء نايكل التشحن شعتن كل التشحن 11 كحلف كله كم يجيرم نتأجد حليفمو نايك أربعة تذكريو أتو قداي ودي ينيرو مخنياتو اتعلامة فلوت سلازغانا نيرترا كم يجير كاتر داخما تدهكا ترعما نازل مقبار تتقن تحسو حصوت مسخاخر تمزق مسخاخر تفرارح مسخاخر تدلل أمو داتا بعلها دانيات خون بعلها أطعات خون منقست النسبن إيرترا اقدان ملعال كي تحلل نتشعات عمتات سعوق هزباون ديبلوماسيون سراح أكايديو ሚኒስተር ጉዳያት ወጻኢ አቶ ዑስማን ሳልሕ አባይቶ ሕብራት ሃገራት ብዕለት 29 ወርሒ 9 2018 ዘስሙዕ መደረን ተዘኪርና ኣብ ልዕሊ ኤርትራ ዝተበየነ ዘይምኽኑይ ዘይሕጋውን እገዳ ብዝምልከት ጠንቅን ሰበብን ናይ እገዳ ክገልጽ ከሎ ከምዚ ይብል ቀዳማይ ሕጊ ሓይልን ሸፈጥን ከም መርሓ ዝወሰደ ዝሓለፈ ምምሕዳራት ዋሽንግተን ዝተኸተሎ ዝንቡዕ ፖሊስታትን ዝፈብረኾ ጥቀናን ካልኣይ دخامات حبرات هاجراتن سنكوف سرارحة بايتو تقطان سالساي بزراينت حيالات زربح مجابر سرعات ويانا كم زغانا قليتو تشعات عمتات مملأتا قبل على إيرتراز ورد كسارة أزي كبير مهانو اتزعبي كسارة جن أبتو زباط صعبك لولواتن استخسر عدلاتنيو سناي دليت زلوهم هاجرات اقراك اللعال بترقاقامي كسوعو كالو زندايو خاا مسمسات ندقرب كناو حووز هاك أنولو تشعات عمتي حليفو الجدا كل على لكم محرت زي تحتو زبال التحساسبة بخمس السعب قليتوا محرت زحتت زبدلة وإذا أبسس لزخنة محرت زي كنا فتحك الرقاقة سمحتينو حزب إيرترا محرت زحتت جيجا ويبدلا يفت زمان اتزادل فتحي من رقاقاتيو سلازي دما كينوم العال الجدا بإجدا يستخسر عبدالله زوردك ساران كحصحاتيتو أمونغو إيرترا إثيوبيان سممع سلام محزنات المستفرمة مولو عالم بصبغي تقابلوه قدامي مينستر إثيوبيا دكتور أبي أحمد نوانا صحافي حبرات هاجرات أنطونيو غوتريز اجدا كل على حاتيتو بتماساسالي منكس جيبوتن صوماليانون كمو قالوا دليت فتحن سلام هاجراتون اتاجدا كل على حاتيتن بقدمون بعلو سلاز نبره اتاجدا 13 حدار 2018 بايتو تقطع بملء دمصيو اجدا قبل على إيرترا العلو نحنا كم نشتو هاجر أوشت إزغورو بوزي كابع منان لعلي استجانا نتراك هلونا إن نحسبو المغنيات يلان نحسبو نجر ندحرالو أوشت رجوع هواهو أوشت سلام صفنا هواهو من باريو
ልምዓት ካልእ ረብሓታትን ክንረክብ እንተኮይና ኣብ ውሽጢ ዝጎደቦ ሰላምን ርግኣትን ክህሉ ዝያዳ ንዓና የገድሰና ዲፕሎማሲያዊ ስራሕ ምስ ሃገራት ኣዕራብ ንግስነት ስዑድ ዓረብ መስርሕ ሰላምን ኤርትራን ኢትዮጵያን ኣብ ዞባና ብዝፈጠሮ እወታዊ ኩነት ኣብ ዞባና ዝርከባ ሃገራት ሓቢረን ክሰርሓን ኣብ መንጎአን ሽርክነትን ምትሕግጋዝን ክምስርታ በሪ ኮይኑ እዩ ብንጉስ ሳልማን ቢን ዓብደል ብዝቐረበሉ ዕድመ መሰረት ፕሬዚደንት ኢሳያስ አፈወርቂ ብዕለት 23 ሓምለ 2018 ኣብ ንግስነት ስዑድ ዓረብ ወግዓዊ ምብጻሕ ብምክያድ ምስ ላዕለዎት ሰበስልጣን ንግስነት ስዑድ ዓረብ ርክባት ምክያዱ ይዝከር ፕሬዚደንት ኢሳያስ አፈወርቂ ኣብ ምትሕግጋዝን ምውሃድን ክልተኣውን ዞባውን ጉዳያት ምስ ንጉስ ሳልማን ቢን ዓብደል ዓዚዝን ወራስ ዓራት ልዑል መሐመድ ቢን ሳልማንን ሰፊሕን ክፉትን ርክባት ከካይድ ክኢሉ እዩ ብተወሳኺ ኣብ መስርሕ ሰላም ኤርትራን ኢትዮጵያን ሰፊሕ መብርሂ ኣቕሪቡ ዝምድና ክልቲአን ሃገራት ንቕድሚት ንምግስጋስ ኣብ ፖለቲካዊ ቁጠባውን ፀጥታውን መዳያት ብሓባር ክሰርሑ ተረዳዲኦም ዝምድና ክልቲኡ ህዝብታት ሃገራትን ንምሕያል ሓባራዊ ስግኣትን ብድሆታትን ኣብ ምቕላስ ክልተኣዊ ምትሕግጋዝን ዕድላት ወፍርን ኣብ ግብሪ ንምውዓል ኣብ መንጎ ሰበስልጣን ክልቲአን ሃገራት ቀጻሊ ርክባት ከካይዱ ኣብ ምርድዳእ በፂሖም ብመሰረት ኣቐዲሙ ዝተበፅሐ ምርድዳእ ኣብ ወርሒ ነሓሴ 2018 አቶ ዑስማን ሳልሕ ሚኒስትር ጉዳያት ወፃኢ ኤርትራ ዝመርሖ ልኡኽ መንግስቲ ኤርትራ ምስ ሚኒስተር ጉዳያት ወፃኢ ንግስነት ስዑድ ዓረብ ልዑል ፈይሰል ቢን ፈርሓን ብምርኻብ ብዛዕባ ዞባዊ ምዕባለታትን ሰፊሕን ዓሚቕን መብርሂ ብምሃብ ሱዳናውያን ኣውፈርቲ ኣብ ኤርትራ ዝርከብ ዕድላት ወፍሪ ኣብ ረብሓ ክልቲኡ ህዝብታት ከውዕልዎ ፀዊዑ 19 ለካቲት 2020 ፕሬዚደንት ኢሳያስ አፈወርቅን ናብ ንግስነት ስዑድ ዓረብ ብምብጻሕ ንክልቲአን ሃገራት ኣብ ዘገድሱ ዞባውን ኣህጉራውን ጉዳያት ዘትዩ ከም ዝዝከር ክልቲኦም መራሕቲ ሃገራት ኤርትራን ኢትዮጵያን ብዝወሰዶ ተባዕ ስጉምቲ ንግስነት ስዑድ ዓረብን እቲ ዝበርኽ ኒሻን ናይ ሰላም ንመራሕቲ ኤርትራን ኢትዮጵያን ከም ዝሰለቶም ይዝከር ምስኡ ብምትሕሓዝ ስምምዕ ሰላም ጅዳ ኣብ መንጎ ክልቲአን ሃገራት ኤርትራን ኢትዮጵያን ተፈሪሙ እዩ ብተወሳኺ ኣገዳስነት ናይቲ ኣብ ወርሒ ጥሪ 2020 ሚኒስትራት ጉዳያት ወፃኢ 8 ሃገራት ኤርትራ ንግስነት ስዑድ ዓረብ ሪፓብሊክ ሱዳን ሪፓብሊክ ጅቡቲ ዓረባዊት ሪፓብሊክ ግብፂ ንግስነት ዮርዳኖስ ፌደራላዊት ሪፓብሊክ ሶማልያን የመንን ክታሞም ዘንበርሉ ሙቃም ቤት ምኽሪ ሃገራት መዳወብቲ ቀይሕ ባሕርን ወሽመጥ ዓደንን ብሰፊሕ ተመያይጡ ሃገራት መዳወብቲ ቀይሕ ባሕርን ወሽመጥ ዓደንን ብሓባር ክሰርሓ ባብ ዘርሓዊ ኣጋጣሚ እዩ ቀይሕ ባሕሪ ምንጭ ዘይምርድዳእን ግዳማዊ ምትእታውን ዘይኮነ ምንጭ ምዕባለን ምትሕግጋዝን ብሓባር ምስራሕን ክኸውን ከም ዝኽእል ዘካደ ሓቂ ኮይኑ ንረኽቦ እዚ ብደረጃ ሚኒስትራት ጉዳያት ወፃኢ ክታም ዝተነበረሉ ሙቃም ቤት ምኽሪ ሃገራት መዳወብቲ ቀይሕ ባሕርን ወሽመጥ ዓደንን ፍሉይ ዝገብሮ ነገር እንተደኣ ኣሎ ኮይኑ ኣብ መንጎ ሃገራት ክልተ ኣህጉር ይምስረት ምህላው እዩ ሃገረ ኤርትራ ሪፓብሊክ ሱዳን ዓረባዊት ሪፓብሊክ ግብፂ ፌደራላዊት ሪፓብሊክ ሶማልያን ሪፓብሊክ ጅቡቲን ካብ ኣህጉርና ኣፍሪካ ንግስነት ስዑድ ዓረብ የመንን ንግስነት ዮርዳኖስን ድማ ካብ ኣህጉር ኤሽያ ኮይነን ረኽበን ክምስረት ኣብ ስምምዕ ተበፂሑሉ ዘሎ ሜካኒዝም ቤት ምኽሪ ሃገራት መዳወብቲ ቀይሕ ባሕርን ወሽመጥ ዓደንን መደበሩ ኣብ ንግስነት ስዑድ ዓረብ ክኸውን ብምውሳኑ ንግስነት ስዑድ ዓረብ ኣብ ክልተኣውን ብዙሓውን ዝምድና ብምውስሳብ ንርግኣትን ሰላምን ዞባና ኣገዳስነት ሂባ ትሰርሕ ከም ዘላ ክንርዳእ ንኽእል ብተወሳኺ ንግስነት ስዑድ ዓረብ ኣብ ዞባና ዘለዋ ጽልዋን ሓይልን ዘጉልሕ ጥላይ ዘይኮነ ርግኣትን ሰላምን ዞባና ልዕሊ ካልእ ዝኾነት ሃገር ንንግስነት ስዑድ ዓረብ ከም ዘገድስ ዘመልክት ኮይኑ ንረኽቦ ፀጥታዊ ብድሆታት ተኣፈፍቲ ከባቢታት ማለት ደቡባዊ ክፋል ቀይሕ ባሕሪ ባቢኤል መንደብ ወሽመጥ ዓደንን ገማግም ሶማልን ካብ ዓቕምን ቁፅፅርን ሃገራት እቲ ከባቢ ንላዕሊ እንዳኾነ ኣብ ዝኸደሉ ዘሎ ግዜ ሓቢርካ ምስራሕ እቲ እንኳ ኣማራፂ ኮይኑ ንረኽቦ ካብ ቀንዲ ዕላማታት ሙቃም ቤት ምኽሪ ሃገራት መዳወብቲ ቀይሕ ባሕርን ወሽመጥ ዓደንን ቀዳማይ ምውሓስ ምንቅስቓስ መራኸብን ኣህጉራውን ንግድን ካልኣይ ምክልኻል ቅርስና ግብረ ሽበራ ምስግጋር ዘይሕጋዊ ኣፅዋር ንግዲ ሰብን ምውሓስን ምድንፋዕን ዞባዊ ርግኣትን ሰላምን ምሕያልን ምድንፋዕን ዕድላት ወፍርን ምትሕግጋዝን ኣብ መንጎ ሃገራት መዳወብቲ ቀይሕ ባሕርን ወሽመጥ ዓደንን ምዕጋት ዕንደራን ምትእትታው ሓያላት ሃገራትን ከም ዝዝከር ብ23 መስከረም 2019 መርገጽ ኤርትራ ብዛዕባ ፀጥታን ርግኣትን ቀይሕ ባሕሪ ጋዜጣዊ መግለጺ ወፂኡ ነይሩ ትሕዝቱ ጂኦስትራቴጂካዊ ኣገዳስነት ቀይሕ ባሕሪ ኣብ ግምት ኣቲኻ
እሙን ርግኣት ናይ ዝኣህጉር ማያዊ መገድዚ ንምውሓስ ናይ ሃገራት ዝገማግም ኣበርክቶ ወሳንን መተካእታ ዘይርከበሉን እዩ ሕመረት መትከላት ኤርትራ ኣብ እተሓሕዛን ሰላምን ርግኣትን ቀይሕ ባሕሪ ብሕፅር ዝበለ ከም ዝስዕብ እዩ ቀዳማይ ህልው ኩነታት ቀይሕ ባሕሪ ብምሉእነት ምግምጋም ካልኣይ ክውቅዑ ዝድለዩ ዕላማታትን ሸውተታትን ምንጻር ሳልሳይ ስጋኣታት ሰላምን ርግኣትን ቀይሕ ባሕሪ ምልላይ ራብዓይ ኣብ ዕላማ ዘብፅሕ ስትራቴጂ ምቅያስ ሓምሻይ ስጋኣታት መመከትን መእለይን ስትራቴጂ ምቅያስ ሻድሻይ ናይ ትግባር ዝርዝራዊ ጥናት ምርቃቅ ሻብዓይ ናይ ትግባር ኣወዳድባ ምውቃር ሻምናይ ኩሉ ስራሓት ልኡላውነት ኣህግራዊ ሕጊ ከም ዝእዘዝ ምርግጋጽ ታሽዓይ ኩለን ዝምልከተን ሃገራት ናይ ባዕለን ብቑዕ ትካላት ምክልኻል ሓይሊ ባሕርን ከም ዝሃንፃ ምግባር ዓስራይ ኪኖ ዘቤታዊ ዓቕምታትን ብቕዓተን ዝኾነ ብሓባራዊ ዓቕሚ ከም ዝሽፈን ምግባር 11 ልዕሊ ሓበራዊ ዓቕምን ዝኾነ ወይ ናይ ወፃኢ ምትሕግጋዝ ኣብ ዘድልዮ ተልእኾ ብሓባር ኣብ ዝተማማዓሉ መሰረት ምስ ፈቃደኛታት ናይ ምትሕብባር ሕጋዊ ባይታ ፈጢረን ይሰርሓ بمقصال 15 تحساس 2020 بمينستر ጉዳያት ወፃኢ ንግስነት ሱዑድ ዓረብ ዝተመርሐ ልኡኽ ኣብ ኤርትራ ዑደት ብምክያድ መልእኽቲ ወራስ ዓራት ንግስነት ሱዑድ ዓረብ መሐመድ ቢን ሳልማን ናብ ፕሬዝደንት ኢሳያስ አፈወርቂ ከም ዘረከበ ይዝከር ንክልቲአን ሃገራት ኣብ ዘገድሱ ዞባውን ኣህግራውን ጉዳያት ዓሚቕን ክፉትን ርክብ ኣካይዶም ክልቲአን ሃገራት ኣብ ጉዳያት ብዘለዎን ሓበራዊ ኣረኣእያን መርገፅን ነዚ ኣረዳድኣ ናብ ግብሪ ንምልዋጡ ሓበራዊ ሚኒስትራዊ ኮሚቴ ክምስርታ ኣብ ስምምዕ ክበጽሓ ክኢለን بعد 26 ጥሪ ፈላሚ ሓበራዊ ኣኼባ ሚኒስትራዊት ቤት ምኽሪ ኤርትራን ንግስነት ሱዑድ ዓረብን ኣብ ሪያድ ብምክያድ ናይቲ ኣኼባ ውጽኢት መዘከር ውዕል ሜሞራንዶም ከቲሞም ክልቲአን ሃገራት ንነዊሕ እዋን ናይ ሓባር መረዳእታ ከማዕብላ ብዝተኻየደ ቀጻል ርክባትን ምምኽኻርን ነቲ ኣብ መንጎአን ክብጻሕ ዝድለ ኣብ ወፍርን ንግድን ዝተፈላለዩ ቁጠባውን ልምዓታውን ምትሕግጋዝ ናብ ግብሪ ንምልዋጡ ب26 ጥሪ 2021 ኣብ ሪያድ ኣብ ዝተኻየደ ፈላሚ ኣኼባ ሓበራዊ ሚኒስትራዊ ቤት ምኽሪ ኤርትራ ንግስነት ሱዑድ ዓረብን ዝተበጽሐ ናይ ምትሕብባር ስምምዕ መሰረት ዝሓለፈ ወርሒ ለካቲት 20 ኣባላት ዝሓቆፈ ልኡኽ ንግስነት ሱዑድ ዓረብ ኣብ ኤርትራ ምብጻሕ ምክያዱ ይዝከር ፖለቲካዊ ዲፕሎማስያዊ ቁጠባዊ ልምዓታዊ ከምኡውን ጸጥታውን ምክልኻላውን ዝብሉ ሰለስተ ንኡስ ኣካላት ዝሓቆፈ ኣብ ዞባ ሰሜናዊ ቀይሕ ባሕርን ማእከልን ዝርከቡ ልምዓታውን ታሪኻውን ቦታታት ወደብ ነፃ ዞባ معلبو نفرتي باصع مسجد صحابه ديغا غحتيلاين فابريكا علبا زائر دولتشي فيتان مبصح كايدوم علامه عدوتم امونغو كلتي حزبتاتن منغستاتن سجمره ناي متحبار ركب نممعبال كم زخونه كاب زهابو مبرهي كنردا نخل اب ايرترا عبيت عدلات وفري كم زركب باكال كعزبو عدل رهيبوم يم وراس عرات نكسنة سعود عرب لعل سلمان بن عبد العزيز نإمامة حملاي وفريز ملكت بعد إسران شعاتن مقابيت 2021 مس بريزيدنت إسياس أفوركي ناي تليفون ركب أكايديو أبتاقات عمي بريزيدنت إسياس أفوركي ملوء دقفونة إمامة مقلاتو يذكر إمامة حملاي وفري مأكلاي مبراق أبزمت عامتات أم مأكلاي مبراق عستات 4 بليون أم نكسنة سعود عرب دما 10 مليون بتقلع لا 5 مليون فلس أقراب كتخلص علمة بروجكتيو እቲ ፕሮጀክት ቀንዲ ዕላሙ ኣብ ሕማቕ ደረጃ ዝርከብ ኩነታት ኣከባቢ ንምምሕያሽ ዝዓለመ ምዃኑ ልዑል ሳልማን ቢን ዓብደል ዓዚዝ ኣፍሊጡ ኣብ ዝሓለፋ 3 ዓመታት ኣብ መንጎ ኤርትራ ንግስነት ሱዑድ ዓረብን ብቐጻሊ ስፋሕትን ርክባት ተኻይዶም እዮም እዞም ርክባት ብደረጃ መራሕቲ ሃገራት ሚኒስትራትን ሓበራዊ ኮሚቴን ክካየዱ ክኢሎም ካብ ላዕለዎት ሓለፍቲ ደረጃ ሚኒስትራት ኣብ መወዳእታ ድማ ናብ ግብራዊ ስራሕ ክበጽሕ ክኢሉ ኣሎ ሕቡራት ኢማራት ዓረብ ኣብ መንጎ ኤርትራን ኢትዮጵያን ንኣስታት 20 ዓመታት ዝቐጸለ ናይ ኣይ ሰላም ኣይ ኩናት ኣብ ወርሒ ሓምለ 2018 ብወግዒ ኣብ ዘብቅዓሉ ሕቡራት ኢማራት ዓረብ ካብተን ቀዳሞት ሃገራት ናይ ውሃና መልእኽቲ ዝሰደደት ሃገር እያ ነይራ ነቲ ኣጋጣሚ ኣብ ቀርኒ ኣፍሪቃ ሓድሽ ምዕራፍ ዝኸፍት ምዃኑ ብምግላጽ ነቲ ስምምዕ ሰላም ዘለዋ ሙሉእ ደገፋ ምግላጻ ይፍለጥ ኣብ መንጎ ኤርትራን ሕቡራት ኢማራት ዓረብን ዘሎ ዲፕሎማስያዊ ዝምድና ኣብ ሽርክነትን ምትሕግጋዝን መሰረት ዝገበረ ዝምድና እዩ መስርሕ ሰላም ኢትዮጵያን ኤርትራን ኣብ ዞባና ዝፈጠሮም ዕድላት ዝመጹ ለውጥታት ንምምኽኻርን ምዝራብን ፕሬዝደንት ኢሳያስ አፈወርቂ ኣብ ወርሒ ታሕሳስ 2018 ናብ ሕቡራት ኢማራት ዓረብ ዑደት ብምክያድ ምስ ወራስ ዓራት ሼኽ መሐመድ ቢን ዛይድ አልናህያን ተረኺቡ ከም ተዘራረበ ይፍለጥ ኣብ ወርሒ መስከረም 2019 ዳግም ወግዓዊ ናይ ስራሕ ምብጻሕ ብምክያድ
ንክልቲአን ሃገራት ኣብ ዘገድሱ ኣህጉራውን ዞባውን ጉዳያት ብምዝታይ ክልተኣዊ ዝምድናን ምትሕግጋዝን ክሕይልን ክድንፍዕን ኣብ ምርዳእ ክበፅሑ ክኢሎም እዮም ንህዝብታት ቀርኒ ኣፍሪቃ ብዘለዋ ናይ ሰላምን ርግኣትን ድሌት በቲ ካልእ ወገን ድማ ክልቲኦም መራሕቲ ሃገራት ኤርትራን ኢትዮጵያን ብዝወሰድዎ ተባዕ ስጉምቲ ኣብ ሕቡራት ኢማራት ዓረብ እቲ ዝበረኸ ኒሻን ዛይድ ናይ ሰላም ንመራሕትን ኤርትራን ኢትዮጵያ ከም ዝሰለመቶም ይዝከር ኣብ መንጎ ኤርትራን ሕቡራት ኢማራት ዓረብን ብዝተበፅሐ ናይ ምትሕግጋዝ ስምምዕ መሰረት ኤርትራውያን ተምሃሮ ኣብ ዓውዲ ስነ ፍልጠት ምህንድስና ናይ ቅድመ ምረቓ ዕድላት ትምህርቲ ኣብ ሕቡራት ኢማራት ዓረብ ክረኽቡ ክኢሎም እዮም ናይ 5 ዓመታት ጻኒሒት ክገብሩ ምዃኖም ይፍለጥ ወራስ ዓራት ሼኽ መሐመድ ቢን ዛይድ አል ናህያን ኣብ ወርሒ ጥቅምቲ 2019 ንኽብርቶም ተምሃሮ ኣብ ዝተዳለወ ናይ ድራር እንግዶት ኣብ ዘስምዖ ቃል ሃገሩ ኣብ ስነ ፍልጠት ፍሉይ ተውህቦን ክእለትን ዘለዎም ተምሃሮ እትካይዶ ሓገዝ ክትቅጽሎ ምዃና ብምግላጽ እቲ ምትሕግጋዝ ኣብ መንጎ ኤርትራን ሕቡራት ኢማራት ዓረብን ቀጻሊ ምዃኑ ምሕባሩ ይዝከር ኤሮጳዊ ሕብረት ኤሮጳ ነቲ ኣብ 2018 ኣብ መንጎ ኤርትራን ኢትዮጵያን ዝተፈጥረ ናይ ሰላም ሃዋህው ሙሉእ ብሙሉእ ደገፉ ኣርእዩ ከም ናት መቐጸልታ ድማ 2019 ኮሚሽነር ሕብረት ኤሮጳ ምትሕግጋዝን ምዕባልን ዝኾነ ኔቪን ሚሚካ ናብ ኤርትራ ምብጻሕ ፈጺሙ ንሱ ኣብቲ ዘካይዶ ምብጻሕ ምስ ክቡር ፕሬዝደንት ሃገር ኤርትራ ኣቶ ኢሳያስ አፈወርቂ ተራኺቡ ኣብ ሓበራዊ ምትሕግጋዝ ዘተኮረ ዝርርባት ኣካይዱ ኣብቲ ኣጋጣሚ ኮሚሽነር ኔቪን ሚሚካ ሕብረት ኤሮጳ ነቲ ተጀሚሩ ዘሎ ናይ ሰላም ሃዋህው ንምድጋፍ ኣስታት 20 ሚልዮን ዩሮ ኣብ ህንፀት ጽርግያ ንኽልቲአን ሃገራት ዝረኸብ ክውዕል ባጀት ከም ዝሓንፀፀ ኣፍሊጡ ሕብረት ኤሮጳ ዓብን ጸላውን ዝኾነ ውድብ እዩ ድሒሩ ኣብ ኢትዮጵያ ዝተወልዐ ናይ ሕገ መንግስቲ ምኽባር መስርሕ ምስ ኣብ ስልጣን ዝነበረ ህወሓት ዝፈጠሮ ጎንፂ መርገፂ ሕብረት ኤሮጳ ተጻራሪ ኮይኑ ጸኒሑ ምስቲ ጉዳይ ብምትእስሳር ሕብረት ኤሮጳ ኣብ ልዕሊ ናይ ኤርትራ ትካል ጸጥታ እገዳ ኣሕሊፉሎ መንግስቲ ኤርትራ ንውሳኔ ሕብረት ኤሮጳ ዘይምኽንዩን ዘይፍትሓውን ክብል ከም ዝነፀጎ ዝፍለጥ እዩ ብተወሳኺ ንሚዛን ትውድብ ዘፈኩስ ክስተት ኮይኑ ሓሊፉሎ ጃንዳ ወያነ ኣብ ስልጣን ከሎ ምስ ሕብረት ኤሮጳ ጥቡቕ ዝኾነ ዝምድና ከም ዝነበሮ ዝፍለጥ እዩ ሕብረት ኤሮጳ ጃንዳ ናብ ስልጣን ክመልሶ ምድላዩ ንጥሙሕ ፖሊሲኡ ኣብ ዞባ ቀርኒ ኣፍሪቃ ዘግህድ እዩ ኣብ ሰዓት እዚ ሕብረት ኤሮጳ ምስ ሚኒስትሪ ሕርሻ ኤርትራ ኣብ ቀረብ ፀዓትን ካልኦት መደባትን ንሳት ምውሎ ኣተኪሩ ይሰርሕ ኣሎ ኤርትራ ምስ ሕብረት ኤሮጳ ትገብሮ ርክባት ኣብ ኮንቱ ኣግሪመንት ዝበሃል ስምምዓት መሰረት ዝገበረ እዩ ጽልዋ ማዕከናት ዜና ቅድምን ድሕርን ሰላም ኢትዮ ኤርትራ 2018-2021 ማዕከናት ዜና ብሓፈሻ ንመምርሒታት ዝልእከአን ሃገራትን ትካላትን ከገልግላየን ዝስርሓ ህዝቢ ኤርትራ ኣብ ትሕቲ መግዛእቲ ጣልያን ድሕሪ ምቁራኑ ናጽነቱ ክረክብ ዘይሕለል ቃልሲ ይካይዱ ይኹን እምበር ኣብ 50ታት ጉዛኣት ሃገራት ኣፍሪቃ ናጽነተን ክረኽባ ከለዋ ናጽነት ኤርትራ ግን ንስትራቴጂያዊ ረብሓ ኣሜሪካ ኣየገልግልን እዩ ብማለት ተወኪሎም ሃፀይ ሃይለ ስላሴ ተገዚኣ ክትነብር ኣለዋ ዝብል ውሳነ እዩ እቲ ኩሉ ሽግር ፈጢሩ ስለዚ ሽዑ ማዕከናት ዜና ኣሜሪካን እንግሊዝን ካልኦት ኤርትራን ንሃገር ኣይትበቅዕን እያ ናጽነት ክትወስድ የብላን ዝብል ምስ ድሌት ናጽነት ህዝቢ ኤርትራ ዘይቃዶ ናይ ሓሶት ዜናታት የካይዱ ነይሮም ድሌት ህዝቢ ኤርትራ ፍትሓዊ እኳ እምበር ማዕከናት ጸረ ድሌት ህዝቢ ኤርትራን ጎስጊሰን ብድሕሪኡ ኤርትራ ናጽነት ኣብ ዝተጓናጸፈትሉ እዋን ናጽነትና ዘይተዋሕጠለን ዘይተቐበሎን ሃገራት ኣፍሪቃ ኤሮጳ ኣሜሪካ ካልኦት ኣንጻር ናጽነት ኤርትራ ይጽሕፉ ነይረን ናጽነት ኤርትራ ግን ክውን ኮይኑ ብድሕሪኡ ጉዳይ ደሴታት ሓንሽ መጽዩ ቀጺሉ ብድሕሪኡ ጉዳይ ባድመ መጽዩ ኣብ ዘይፍትሓዊ ኩናት ተሸሚምና ንሱ እውን ብመኸተ ህዝቢ ኤርትራ ብመንጎኘት ብፍርዲ ምስ ተወድአ ካልእ ምህዞታት ፈጢሮም ዘይፍትሓዊ እገዳ ኣብ ልዕሊ ኤርትራ ተኣውጁልና እገዳ ክሓልፍ ከሎ ከመይ ገይሮም ነቲ እገዳ ኣሕሊፎሞ ናይ ቀረባ ተዘክሮ እዩ እቲ ጉዳይ ውድይ ነይሩ ድሕሪኡ ኣብ ኤርትራ ግህሰት ሰብኣዊ መሰል ፍልሰት ደቂ ሰባትን ዝበሃሉ ጥቐነታት መጽዮም ምኽንያቱ እቲ ዕላማ ፍሉጥ ስለ ዝኾነ ንኤርትራ ከመይ ጌርካ ተዳኸማ ትድኻ ተርዕማ ነዚ ንምግባር ትጥቅን ትሕሱ ሓሶት መሰኻኽር ተምጽእ መሰኻኽር ተፈራርሕ መሰኻኽር ትድልል ኣብ መወዳእታ ባዕልኻ ዳንያ ትኸውን ባዕልኻ ቀጻዓ ትኸውን ስለዚ ዝኾነ ፍጻሜ ወይ ምዕባለ ኣብ ዝቕልቀለሉ ኣስፊሕናን ኣዛሚድናን ክንሪኦ ክንክእል ኣለና ናይ ብዙሓት ተዋሳእቲ መድረኽ እዩ
እቶም ዝዓበየ ጽልዋ ማዕከናት ዜና ዘለዎም ከዓ እቶም ጎብልላት ኢና ዝብልዮም ስምምዕ ሰላም ኤርትራን ኢትዮጵያን ምስ ተፈረመ ብፍላይ ኣብተን ቀዳሞት 3 ኣዋርሕ ብተዘማዲ እቲ ኩሉ ኣንጻር ኤርትራ ዝግበር ዝነበረ ናይ ማዕከናት ዜና ጸለመ በቲ ዝተፈጥረ ሓድሽ ናይ ሰላም ኩነት ዝሒሉ ነይሩ ክበሃል ይከኣል ጸኒሑ ግን ዝምድና ኤርትራን ኢትዮጵያን ናህር እንዳወሰኸ ምስከደ ጃንዳ ወያነን ደገፍቱን እቲ ናይ ጸለመ ተግባራቶም እንዳናሃረ ኸይዱ ብፍላይ ኣብ ሕዳር 2020 ኣብ ኢትዮጵያ ዝተፈጥረ ናይ ስርዓት ሕጊ ምጽሓስ ፍጻሜ ምኽንያት ምድምሳስ ጃንዳ ኮይኑ ካብኡ ንላዕሊ ግን እቶም ንሕና ዘራያት እንዳበልና ንገልጾም ብከም ጃንዳ ወያነ ዝኣመሰሉ ስርዓታት ኣጀንዳኦም ዘተግብሩ ሓይልታት እዮም ተረቢጾም ዘለዉ ጃንዳ ወያነ ካብ ጸወታ ስለስተ ኣሌት ኣኽዶምቶም ኣይማእሞምን እቲ ናይ ማዕከናት ዜና ጸለመ ዲጂታል ወያነ ሬድዮ ቲኤቪ ማሕበራዊ ሚድያ ፌስቡክን ካልእን ተጠቂምከኻ ኣብ ናይ ቀደሙ ተመሊሱ እዩ ከመይ ጌርካ ተጸልም ተካፍእ ተሰይጥን ከመይ ጌርካ ትኹንን ብኸመይ መሰኻኽር ተምጽእ ትፈርድ እዩ ነዚ ኣካይዳ እዚ ናይቲ ንነዊሕ ጠሚትና ክንሃንጾ ዘለና ርግኣት ከነደልድሎ ዘለና ልዕላውነት ንምሕላው ከመይ ጌርና ክንሰርሓሉ ኢና ናይ ብዙሕ ዓመታት ዓብ ትምህርቲ ቀሲምና እዚ ናይ ደገ ኣጀንዳታት ክተርፍ እዩ ጽባሕ ክቕየር እዩ ጽቡቕ ድሌት ክህልዩ ከይበልና ብናትና ንጡፍ ዲፕሎማስያዊ ኣካይዳ ጥራይ ክንቆጻጸሮ ከም ንኽእል ታሪኽ ምሂሩና ኣሎ زمنا